ምዕራፍ 24። ናይ መወዳእታ ኣምላኻዊ ለበዋ። የሱስ ከኣ ነቶም ኣብ ዓለም ዘለዉ ዕቡያት ከይኮኑን፣ ከምኡውን በታ ዘይቀውም ግዝያዊ ሃብቲ ዓለም ዘይኮነስ፣ በቲ ብዘሎ ሃብትን ክብረትን ዝህብ ህያው ኣምላኽ ክኣምኑን ክውከሉን ኣበርቲዖም በለኒ። ኣስዒቡ ኸኣ፣ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም በለ። ኣይትታለሉ፣ ኣምላኽ ኣይዕሾን እዩ። ሰብ ዝዘርኦ ኩሉ ይዓጽዶ እዩ። ብስጋ እንተ ዘርኣኩም ዓመጽ ክትዓጽዱ ኢኹም። ብመንፈስ እንተ ዘርኣኹም ግና ናይ ዘለኣለም ህይወት ክትዓጽዱ ኢኹም። እቲ ግብሪ ስጋ ምንዝር፣ ርኽሰት፣ ዕብዳን፣ ኣምልኾ ጣኦት፣ ጥንቆላ፣ ቁጥዓ፣ ቅንኢ፣ ስኽራን፣ ጓይላን ከምኡውን ዝኣመሰለ ካልእ እውን እዩ። እቶም ከምዚ ዝገብሩ ንመንግስቲ ኣምላኽ ኣይክኣትዉን እዮም። እቲ ፍረ መንፈስ ከኣ ፍቕሪ፣ ሓጎስ፣ ሰላም፣ ትዕግስቲ፣ ለውሃት፣ ሕያውነት፣ እምነት፣ ህድኣት፣ ዓቕሊ እዩ። እቶም ናይ ክርስቶስ ዘበሉ ኸኣ ንስግኦም ምስናይ ፍትወቱን ትምኒቱን ሰቒሎምዎ እዮም። ቃል ኣምላኽ ምስ ተፈጸመ፣ እቲ መወዳእታ ዓለም ክመጽእ ብግዲ እዩ። ኣታ ወዲ ኣምላኽ ዝምለሰላ ሰዓት ዋላ ሓደ ሰብ እኳ ኣይፈልጣን እዩ፣ ወዲ እውን ኣይፈልጣን። እታ ግዜ እቲኣ ኣቦ ጥራይ እዩ ዝፈልጣ። እቲ ቃል ከኣ ቀልጢፉ ክፍጸም ኣሎ። ከም ህጻናት ኮይንኩም ናባይ ምጹ፣ ኣነ ኸኣ ካብ ኩሉ ሓጢኣት ስጋኹም ከንጽሃኩም እየ። የሱስ ናብ ልበይ ንዓ፣ ሓጢኣተይ ከኣ ይቕረ በለለይ። ኣነ ሓጢኣተኛ ምዃነይ እፈልጥ እየ፣ ስለዚ ሓጢኣተይ እንስሕ ኣለኹ። ብደምካ ሕጸበኒ፣ ኣጽርየኒ እውን። ኣነ ኣንጻር ኣምላኽ ኣብ ቅድሜኻ ሓጢአ እየ፣ ውሉድ ክበሃል እውን ብቑዕ ኣይኮንኩን። ብእምነት ግና ከም መድሓኒየይ ገይረ እቕበለካ ኢልኩም ብልብኹም ቅረቡ። ኣነ ኸኣ ከም ልበይ ዝኾነ ጓሶት ከተንስኣልኩም እየ። ኣነ ባዕለይ እውን ጓሳኹም ክኸውን እየ። ንስኹም ህዝበይ ክትኾኑ፣ ኣነ እውን ኣምላኽኩም እኸውን። ንቓለይ ኣንብቡ፣ ኣኼባ ቅዱሳን ኣይትረስዑ። ኩላትኩም ሃቡኒ፣ ኣነ ኸኣ ክጥንቀቐልኩምን እየ፣ ኣይክሓድገኩምን፣ ዕሽሽ እውን ኣይክብለኩምን እየ። ክሳዕ መወዳእታ ዓለም ኣነ ምሳኻትኩም እየ። ኣቱም ሰባት፣ በቲ ሓደ መንፈስ ናብ ኣቦ ክንቀርብ መሰል ኣሎና። ኩልኹም ናብ ጎይታ ክትመጹን ልብኹም ክትህብዎን ኸኣ እጽሊ። ኣሜን።